سلام يوتيوب نايلو معنت مدباتنا أبز محراو ميديا الزرارة تكونوا زعباتات بحبار كنكاتلنا أبراهام ناب تقراواي إنه تخمل لزغ تقراواي يكونن كنولين غد تقراواي إنه تمدبت نحنا يكوننا إذا تقراي كم تقراواي قصرون تخوين جن تايكبر كم زلوا أمد عليه در شحنت شعت ميتن سمانيان كلتن مساخا مروخ زنبرمو حزباو جنبار حارنت إيرترا نبيكم تدليو إلو مسمرته مساخهم كقادل حشني إلو زترفه تسفاي أمري لومي مدينة سوا بكفل تعليم زركب ممارختها مسكر حيزلقا مسيلو ودراشي الشفاش تنزيلنا تقديم أنا ود خبيرا بحدا نيرنا دبساي ودراشي توقيت لنا سلام فتوى تغطيتي سامي يوتيوب شانل دحنا ديكم دحنا غنيكم كعب دحنا مزاخكم حقها لما أنتم كم تلمون عم زمرون حدشتن وانا وحبريت حزنا أبوتنا ترقيبنا أنينا كلكم ببزلكم وسلامكم بزح جبال اللي كم تلمود لما أنتم الناس شانل زي حدش زخوكم سبات سبسكرايب لايك شير مقار أي ترسعوا قسام مودعتها مدبنا بحبار تغطلني سناي مكتتا مبارك سكبرات تعزبتي كمخفتي مدب كخوننا ون أوزو محراو ميديا خزور صنحو قدياتني وقدمتهم خزور صنحو قديات مرأينا قنز فيديزي لايك مقار أي ترسعوا ايش خبرات تعزبتي نافت مخفتي مدبنا خوص دكم سبر زينا ونني إنا هاي لدبيت حزلنا غريبا لو أستين تايز مثل تخطاتي لنا نملس أبراهام ناب تقراواي إنه تخمل لزغ تقراواي يكونن كنولين غدن تقراواي إنه تمدبت نحنا يكوننا حزب تقراي كم تقراواي قصرون تخوين جن تايقبر كم زلوا أمد عليه سلازي أبراهام عدانة شعبه كل عالهم مخانهم زيون شبط مردات لنا أبراهام أب كوينات تقراي عديتها حيزو زد فرع عدو سبات راح انت يكونه انسسات عنت كلتان كمون مريت انت يترف حمد انت يترفه واقع تكفل كابز قبرو جنسايدرات حدي افتا اوان ناي تقراي كوينات جنسايدا وكوينات بتقراي كأوج كله ابراهام مكلاكا منستر يغيرو ابي احمد سلازي ابراهام كمل لطيغلن أورد تحزي نافتهم كدنات خد اللوو نبرهام بمن يقيرو كالي تقراواي كمسي رقصني كالي تقراواي كمسي أبزلم كنا عم مغكر كومشن آتيوم زصور حزنو ورسواتون كلهم درجة سلطان قوها من منتاي وصيوم نجيت كي يقورو ونتو آفت مغكر كومشن زبهات سنحيلنا قربت لان كنتر بلنا خنري لينا عاوز تقبر كله كي يقال عند حركوينهم سلطان كوها ومي عاوز أتوني رميهم بزحات ناي تقراي ما نمزوكلهم زي بلهم كال أي بدل ندم بدي لهم تزبي نزي أمون واقع فلوم يتزغر وزلو جن ما نخون كوم اللو وعري كعتو اللو مناف سلطان كم تم سلطان أتيم حزن بال حزن اللو مالتي الذي أدانة شعبين أبراهامن كغير يوم أدانة شعبين مستأيبا مسحاب جيران الله من أرواش تأيبا غمس أي غليو زام خطلنا لما مقرسا زنبرت زول قمتها اللوجن نماني غمس زول كن رينا برقصنا أدي سابا قداي صنحنا كن رينا مبر أدي سابا كبيدة فلا لا يمونغو أورمون أم حاران تفتيرو حزقن بشرح غيرهم وصينهم والله نا أدي سابا قداي كما يزبل نسون كن رينا دهر حزي كاب أورمو وصا أدي سابا خمر حزقن سبيل أفتسم مغنياتو أدي سابا بعلا ناي أوروميا ون رئيس ختمها سلزغنت أو نالنا ون رأيون دوم نتو جود بدن بجيرو سولو دفاين دا غورو سلزغد ندار داكم سلزغد حزنا أدي سابا قداي سايم جيروم كافت مغيار ناي منستراتن كاين كاين وصاو نهالهم حزلي أدي سابا نعم نتاداني شابا بيخال علا خلو كالي أورومو يخمس نمتاي مسيلكم ناي أدي سابا قداي فتصم كاب بيهر سبات إيد كتوت سيبلان ناي إثيوبيا كابيتال مبر ناي أورمو يكونتني لم تخرا خيرمي أورمو أديس أبابا بحمبرت أورميا تركب سلزغونت ناي إثيوبيا ون ناي أورميا ون رئيس ختما خطكون على وايلم كعت خرا خيرمي إذا حيا الكركر مصير قد محزون
ብዙሕ ተቃላሳየ ባህሊ አዲስ አበባ ቤናት ዝብል አዲስ አበባ ናይ ኦሮሞ እያ ዝብል አዲስ አበባ ናይ አምሓራ እያ ዝብል ብዙሕ ነይሩ ስለዚህ ሰሓሊፉ አፍትናይ 500 600 250 ዝብልዎ ምውሳን አብይቦም ናፍትናይ 500 ፕሮፖዝ ዝገብሩ ሰባት ተቅሪቦም ናይ አዲስ አበባ ናይ ድሬዳዋን ጉዳይ ውሳነ ዕሪፍና ኣለና ይብሉሞ ድሬዳዋ ዓርሳ ዝኽኣለት ከምቲ ዝነበረት ክትከውን ነገር ግን ንቐጻሊ ንዓውን ንኻልኦት እውን ዝርኢ ኮሚሽን ክነቋቁም ኢና ይብሉ ንምንታይ አዲስ አበባ ድሬዳዋ ናይ ኦሮሚያ ይብሉ እዮም አብይ አሕመድ ብን ባዕሊ ናይ አዲስ አበባ ኦሮሞ ናት ግን ከኢሳ ጋር አንድ ላይ እንደዚህ ምሩዋት ብሎ በየ5 ዓመቱ የሚቀያየር አመራር አድርጎላታል ኢህአዴግ ይላል ዓፋር በዓል ዋና ናይት መሬት የዝብለው ጽየሞ ናይ ዒሳን ናይ ኦሮሞን ዝብል ነይሩ ኮሚላም ተጽናሕ ኮሚሽን አቋቂምና ክንሪያ ኢና ይብሉ ግዜ ምስ ፈቀደሎም ናይ አዲስ አበባ ግን ናይ ፌደራል ናይ ኦሮሚያን መቀመጢት ክትኮን ወይ ርእሰ ከተማ ክትኮን ብዝብል በቶም 500 ዝበሃል ወሲኖም ኣሎ ትማሊየም ወሲኖም ናይ አዲስ ናይ ፌደራልን ናይ ኦሮሚያን ካፒታል ክትኮን ፍሉይ ጥቅሚ ዝምልከት ግን ቀጻሊ ብዝርዝር ክርኢ ዝኽእል ኮሚሽን ክቋቁመላ ይነዚያው በርግጥ ናይ ድሬዳዋ ዝርኢ ኮሚሽን ኮን ክእል ነዝርዮ ፍሉይ ጥቅሚ ዝብል ክንሪዮ ኢና ኣብ ቀጻሊ ብዝርዝር ክርአ ነገር ግን ኦሮሚያ ናይ ፌደራልን አዲስ አበባ ናይ ፌደራልን ናይ ኦሮሚያን ካፒታል ክትኮን ኣለዋ ኢሎም ኣቕሚጦም እምባርክስ ክቡራት ተዓዘብቲ ከምቲ ልሙድ ሕጂ ድማ ናፍቶም ሓደሽቲ ሓበሬታትና ክወስደኩም ኣወል ስዒድ እውን ታሪክ ሰሪሕሎ ከቢድ ዝኾነ ግብረ መልሲ እውን ሂበሎ እንታይ ይመስል ዝብል ዝርዝር ሓሳባቱ ተኸታቲልና ንመለስ 1982 ምሳኻ ምሩኽ ዝነበረ እሞ ህዝባዊ ግንባር ሓርነት ኤርትራ ናበይኹም ትደልዩ ኢሉ ምሰምረፀ ምሳኹም ክጋደል ይሕሸኒ ኢሉ ዝተረፈ ተስፋይ እምሬ ሎሚ ኣብ መዲና ሳዋ ኣብ ክፍሊ ተዕሊም ዝርከብ መማረኽትኻ ምስክር ሒዘልካ መፅሎ ሓደ ምስክር እንዲሃልካ ብተፈላለዩ መሰኻኽር ሒዘኽ መፀካ ሻዕብያ ከም መርፍእ ስጋዕ መድፍዕ ሰነዶም ከም ዘይድርብዩ ታሪክ የብልካ ናቶንኮት ደበሌ ሓዝ ተስፋይ እምሬ በአይታዋይ ሸለቆ በ82 ዓመተ ምህረት ከ508 ግብረ ኃይል ወንድሞችህ ጋር ተማርከህ ወደ ሳህል ተራራ ወደ አራረብ ሸለቆ ስትመጣ ተዘክሮን ይርካደው ይዘከረካደው እስኪ ላስታውሰህ ተረኛ ሁነህ የምግብና ተረኛ ወተት በጥብጥ ስትባል በአንድ ሸንኬሎ ውሃ አንድ ጀሪካ ገልብጠህ ወተቱን ወደ ውሃ የቀየርከው የበጨበጭከው አንተ አይደለህም ጓደኞች አይደለም እንዴ አየ ባጫ በጨበጭከው ያለው እንዴት ይሄን ትረሳለህ ወተት ይበጠብጥልን ነበርና እኔ ዛሬ ወተት በጥብጬ ላጠጣችሁ ብሎ ይሄ ለእርዳታ የሚመጣ ወተት ከዛ ዝም ብለን ትንሽ ትንሽ እየወሰድን የምንጠጣው በጣም ከመጠን በላይ ውሃ ጨምሮበት በጠበጠና አንዳንድ ብርጭቆ መጠጣት ሲገባ ሶስት አጠጣ። ስለዚህ አንዱ አንበጫበጭከው አለ እዛ ባጫ ሆነ። ነፈርቲ ኢትዮጵያ ኣብዚ መጽሉ ዋን ሸበድበድ እንዳበርካ ዝተሓባአሉን ዝተዓቀብካሉን ሽንጥሮታት ሳህል ከመይ ገርካ ትርስኦም ትማል ካሊ ሎሚ ካሊ ሆንካ ናይ ሓሶት ዘረባ በናይ ሓሶት ዘረባ ንመንሰይ ኢትዮጵያ ጎሳጉስካ ሕጂሃ ነዳግማይ ነሳልሳይ ኩና ከተዕድም አገብ ነው አንብለካ አገብ ኢና ንብለካ አለው አመሬቱ አለው አወሰናሰን ደንበሩ ፍንክችም አያደርግም ታውቃታለህ ግንባር ቡሬ አቲና አያፍረናን ተጨፍጭፍና ተሪፍና ዝበልካላ እሰያ ህጁን ትጽበየካ አለና በሁሉ ክንፍታት መጻ ከም አመልካ
ترخبا كم استمارخو شفتمصو ليك عمله تلهاي باچا بزحلف ورارات انتاي كم زغاطمو باند بوتو انتاي لو نير نسمع جنرال باچا ابكينات ايتو ኤርትራ بسراوي شعبيا انتاي غاطيمكم ተጨፈጨፍን ድገማ ባጫ ተጨፈጨፍን ሰልስ ባጫ በኢትዮጵያ ኤርትራ ጦርነት እኔ ቡሬ ነው የነበርኩት ጦርነት ጀመረ ተጨፈጨፍን አንድም ቦታ ፈቀቅ ማድረግ አልቻልንም አንድ ክፍለ ጦር ያመጣል ያስገባል ይጨፈጨፋል ሌላ ክፍለ ጦር ያመጣል ያስገባል ይጨፈጨፋል ምርኮኛ አትንኩት ደበሌ ቀደም መጻወት አበይቲ ሎሚ መጻወት ቆልዑ ዝሬት ስቦይ ሰርሑሉ አይ ክንጋብዞ ጦርነት ተጀመረ ተጨፈጨፍና አንድም ቦታ ፈቀቅ ማድረግ አልቻለንም አንድ ክፍለ ጦር ያመጣል ያስገባል ይጨፈጨፋል ሌላ ክፍለ ጦር ያመጣል ያስገባል ይጨፈጨፋል እዙን ጫላይቲ አትንኩት ደበሌ ናይ ሕጅ ጀነራል ባጫ ደበሌ አብታ ኮምፓስ አዝጠፋ ሚዲያ አዲስ ኮምፓስ ሚዲያ ወጪ ዝቦሎይ እዚ በዓል ብዙሕ ስም ብዙሕ ክዛረብ ይኸኒ ጭብጥም ጾለይ ካበለ ተላሃያይ ባጫ በል ጭብጢ ምስበልናዮም ንሻዕቢያ ካብቲ ተስፋይ ገብረ አብየቲራ ቦሎ ዋሻዝ ቦሎ ቦታ ዝረኸብናዮ ሰነድ ካኖ زيا قلب خلاص معوا شعبي انتايلهم كم زمزقوبون ما تشادبلي كم زلات تسمعوا ازي يبل ناي اتنكوت دبلي ناي حجي جنرال باچا دبلي كل تاريخو نزيات مسل اتنكوت دبلي بزبل سم امزغب طور سراوي درغ تمزغبه بهزباو ግንባር مستمارخه مروخ باچا دبلي استباله ابتا بهزباو ግንባር زم قومت ناي مروخات ጉጅለ ባህል ኢምባክ የኢትዮጵያ ምርኮኞች ባህል ክፍል ከም ሳዕሳይ ንሙሩኻት ወታደራት ደርግን ተጋደልተ ህዝባው ግንባርን እንዳዘናገ ነስነቱ زحلف السب بزبنا قرنبيت ناي جنرال معرك تواهيبو نسراويت إثيوبيا خزز بقع موركونيا دانسنيا موركونيا دانسنيا إلهم ترهم سعيفهم يا أخي تاريخ زبال زي يقولوا بلع ودق لو من شعب يا أخي فكروا لهم قدري قريو نغتل تسفاي قبراب أما زنحة مرمر انت مسرة مسحف تحيفو زي فلس سبز فترو ترخايو نباتش أماري خيو زبل سبن طلو متي الزارب إيلو باچا دبلي كبز بلا وتعدراو معرق مبر بوتعدراو طبب زيرو ومورالن سنة مقبارن زيرو تاريخاو زخرخا زيرو مخانو أبزن زحالة فحيدة عمتات ننفسو قالي عواي إذا حجم خالا أبي كوين زولو جيتات شوردا تقراواين كلو زبولو سمعنا الملس باچا بقدم باچا فيزنيا نو باچا عندنا وتحدر مالنا اسكستنيا نو ዳንኪረኛ ነው በዚህ መሃል ልብስ አልብሶ አመጣው ባጫ ዝበረቀ ፀሐይ ዝብልንበር በዓል መትከል እንተዝኸውን ኢደበይዛና ይዘዝመፀ ስርዓትን በይምኾነን ሻዕቢያ ማሪኹ አሳዕሲዑ ወጥራ አይኮነን አንጻር ደርግውና ተኩሱ ወይ ካምሩኽ ናይ ደርግ ናብ ጀነራል ይህ ወደግ ምስተለወተኻ ንሻዕቢያ ዝገበርና ያንዳበለ ኽሳብ ብጥሮታ ዝወፅእ ይህ ወደግ ክሰምዖ ዝደሊ ዘረባ ክድርድር ግዚኡ ሕሊፍዎ ህይወቱ ኣብ ኢድ ብልጽግና ምስኣተወትካ ነትና ማዕረግ ዘብፅሖ ይህ ወደግ ናጸረፈ ንሓድሽ ጎይቱ ከሕጉስ ላሕ ይብላሎ ነታ ዱፍዒ ሐመድ ሳሕል ካብ ምዃና ናጊፋ ካብ ሞት ናይ ዓውደ ውግእ እምባርነት ናይ ደርግን ሓራ ዘውፅኣቶ ኤርትራ ኣብ ኣዲስ ኣበባን ናይሮብን ኮይኑ ክብዳዓላ ካብ ምስማዕ ንላዕሊ ዘስደምም የለን ናጽነት ኤርትራን ውዕለት ተጋደልትን ግን ብኽሕደት ናይ ምሩኽ ባጫ ዝትንከፍ ኣይኮነን انت شعبيا نباتشا خساب حجي كلتا جزي ما سعسي عمو ظلو حنساب نناصنت الناتقال سنكلو برخاتات سحل حنساب كا معالت الناصنتو ناخبرن كلو ام نايروبي اب قطر امباسيو رايو ادغن تبل درف ملاك ابراهيميو دسعس الله ظلو زي صالتا ادغي
ببانديرا إرترا تخبيبي زقوات يزلو نغتسل باچا دبلي بزي آيب كعني تمالي إرترا اندهر كينا تخفيتو منقستي هلوني بان تايستايروس بيروس يلفكر نيرو بالشعبية إذا باچا دبلي زبحال الفكر دلوسي قلمل صندوق ملسولو مسبولكم بسودا داي مروخيم افتدلو هيد كان لعل تراي والله برزو يحزو اقرا خفتيلو من يزغنا اب نيروبي امنت سلامن دغو زتغبر وعلا باچا لبا من تخوينو حيال ملسين بلو نمتخلال نزي كرنا فسكستنيا اذن مودغفو لي بغات تازبلو لني باچا نيروبي مقناي مچم سمع الله نيروبي مقناي تراي ديكونه امنت سلامن داكا ناي سلام وعلى مغبارناون كوم اندا هونه گن دهاي كازي گبرنالو مخنيات حدا شعبيا قبر ايبلنن كلاي دما خدنالو علامه ناي سلام كوينبر شابولو نعوش بولو خلاش انت اخلنا بلنا اسمرا ممصانا كامو مس بزابه بيتروس مراخبناكا ازي تي ارترا مدفار زبلكا يا حساب قبراو مسكونه قاهد زلوط قداي كخوني كساب شعقن اتم ماريخوم زمحاروخا انا بالسحل شعبيا قني لو مخلو قني دسع سعخا قنيا اهيا واحد سراويت سلام اش خبرات عزبتي ابناي مجرشا مدبنا ونبزحنا لنا اتناي مجرشا مدبنا فلي زبدون سلي ارتراون حدش حبريتا تلغني انتاي مسل زرزر حساباته ونكتاتلو خبيره ودقشي اشفاش تمدينا تقدمنا لا تكوسنا علينا انا ود خبيره بحدا نيرنا دبساي ودقشي توقيت لين كده حكيم انت تقدر ما تخ قلبلا فزق مساله خيت توركو نعم خيت مسولكو سنابزين سمين قصو سخان دو قصات تنكلي تاقول قالا ما اخلو قام جاسو مالتي وجن بعلت 15 شهر 4991 زفنوا متكعتي ولا كواشوتو ايقو عنبر ابلعل صلاي بفلاي ابلعل 22 كفلطر كبيت كسارا سلازورده صلاي كاب كلاي ابيتاو سراويت كاب كباب سمرا ن 21 كفلطر بممصا كاب علت 24 ور 4991 كساب علت 28 ور 4991 بحدش حيلي حدش متكعتات يجمر كل بوتادر عن دلت ريخايا ودارغا فرق مالسي بتحاده اصورات كان بسخان سلاز عقبكا فوتو تبلوت فوتو بتحاده اني زمصكا صلاخ اني اترئنيخ دارغا عوري يجبركا سلاز يابزي نالباس نايبعل عبد الرحمن مسواعت يغاطينا بعد عبد الرحمن ناتي كنታት صبو فراد صوت زنبرو ساعات ناتات مغدال نتيجه كنታት قرب ساجر ولو يطو كتعري فتنات تكايد نيرو ساعد حرينا 360 دطوينا وانات نيري مالتي بس ران كنت كفلوت اروين كم صبو زفيلو دحريقا خالي متيو من متيو 11 كفلوت حجي قرب فتي دخمات نيتن احتاتنا ككل كميتن قالن زخدا بطلونتات نار 4 50 سب تريفن مالتي زبزح وقوي بنت موقعتي كحكموا روحوا سلازخدو نباطع سلازموصو ابدي بدحي ناي جمر تنكني اسرحيت ناي وقعتي نير 10 شوعات وسيغو 21 وسيغو سبارتاك يمتي 20 كفلت اور امتيو 50 موتورايز كفلت اور جميله تانكنيا برغيدات جميله እንዳወሰخي ተጋዳላይ እንዳጎደለ እቲ ጸላጋ እንዳወሰخي ይخيدሎ ማለት እዩ ኣብዚ ናይ ፍጹም ድኻም እመጽ ናይ አካላዊ ድኻም ከይተረኸይ ኩሉ ሰብ ጸሚኢ ማይ የለን ነፍሳይ ተጸሚኻ መግቢ مسخت حزن غريسين تن غريسين اني نقز بلعون ጨኒኔ اي بلعني ማለት دفاع حسكا صلال كيتغبر يلن ويغوليو بقى تزحشت اكوكباي ترخيبكاني اشتي صبقت بلاقا ማለት እዩ تم حيلتات كاني تغوبو ملو ما انت زهرور ما صحي اندهرمم كاني نزي زوصا زي مسل نزهرور ما صحي بصنعات بقى بصنعات ابيلوم ማለት እዩ ስለዚህ ኣብቲ ተዋጋእ ሰራዊት ራይ ዲኮነ ጽንዓት መጓዓዝያ ነዳድ ከይጎድል ኤምዳት ከይጎድል ገለ ከይጎድል እንዳተባህለ ከአኒ ምስ ሓይሊ ባሕሪ ብምውሃድ ከአኒ ኣብዚ ዝለዓለ አበርክቶ ነይርዎ ማለት እዩ ሕጂ ኣብዚ ናይ ደንከል ዝነበረ ውግእ ክትዛረበሎ ከለካ ቀሊል ኣነ ትድገርመኒ ናይ ተንደቅ ንስዮ ኣብ ትጉዕዞ ትድጓዓዛ ዝነበራ ምሳና
ማናት ኩሉ ክዳውንትና ሲ ቆርቢ እዩ ነይሩ ንሳተን ግደፋ ዝተወገ ፍቁስ ድበለው ኩሉና ተወጊና ከለና ካብ ንሕርጊጎ ክትሕከም ኢልካ ምምላሲ ንእሽተይ ወሲካስ መስዋዕት ሓይሽ እንዳበልና ኢና እንዳተጫረቅና ኣምስቶም እንዳ 85 ባዕላ ዓንበሩ ዝነበሩ ንኸይድ ነርና ማለት እዩ ጎን ጎን ንኸይድና ሕጂ ኣብታ ግንባር ቤይሉል ክንበፅሕ ኮለና መስእ ንሕና ጋንታ ምስ እንዳ 525 ሞርታር ኢና ንሕና ድሽቀ ኣብ ካልኣይቲ መዓልቲ ኣነ መስረዐይ መርሓ ጋንታ ይናኣቱ በቃ ብርቱዕ ኩናት ኣካይድና ሙሉእ ለይቲ ሓደርና ሙሉእ ለይቲ ምስ ሓደርና ውፃእ እብሎ ኣይወፅእን እየ ውፃእ ኣይወፅእን እየ ውፃእ ለይሰብካ ሒዝካ እብሎ ሕጂ ወዲ ሸቃ ኣይወፅእን እየ ሕጂ ኣነ ሕጂ ወፅእ ፅባሕ ኣይወፅእ ኣብቲ ረድዮ በቃ ተባኢሶም ወጊዑ ዘፍ ምስ በላሽዑ ወፂና ንሕና ንድሕሪት ወፂና ከባቢ ናይ ሰዓት 3 ትኸውን በታ ቀድሚ ድፋዕና ወዲ ሸቃን ምስ ካልኣይ ሳለት ትበሃል ሽዑ ነይሩ በታ ድፋዕ ኣታካ በቃ ኣብ ፍርቂ ሰዓት እያ ትኸውን ኣጥቢቐን 3 ሞርታድን 4 ሞርታድ ተተኩሳ ትካ ከምፂኦም ጋር ትስክም ኣብ ለማን ፅኦም ጋር ኣብታ ዘለናያ ከባቢና ኣብኣ ኣንቢሮሞ ኣብ ኣንቢሮም ተበሎም ካብታ ድፋዕ ላዕሊ ወሪደ ገፆም ክፊት እያ ድሕሪ ክንደይ መዓልቲ በዓል ወዲ ሸቃ ዝተሰዊኦም ትሰምዕ እዚ ሕጂ እንዳ መጓዓዝያ ዘላ ኣበባ ግብሪ ህይወት ትበሃል ሓኪም ናይ ጋንታ ነይራ ትነግረኒ ሰምን ደርጋለን ትብለኒ ኣነ ደኣኮ ካብ ድፋዕ ወሪድኪ ምስ ገንፀልክዮ መዛምዳ ድኾን ነይሩ ኮይኑ እዩ ደኣ ከምዚ ገይራ ነጢራ ዝመፀትን ኢለኒ ካሊአክ ኢና ኣቦይ እዚ ኣቦ በቡእ ኸማን እቲ ቀዳማይ ኣቦ እዚ ናይ ወዲ ሸቃ ኣዝዩ ጥዑም እዩ ትዕግስተኛ እዩ ለዋህ እዩ ዘላቶ ኢዱ ቆሪፂ ዝበካ ንርእሰይ ከማና ይብለኒ ወዲ ሸቃ ቀፂሉ እውን ብዘይካ 21 ክፍለ ጦር ጸላኢ ነቲ ኣቐዲሙ ኣብ ውግእ ዋድየ ተደምሲሱ ዝነበረ 17 ክፍለ ጦር ነቶም ካብ ውግእ ዋድየ ኣምሊጦም ንቡርየ ዝኣተውን ኣብ ድሕሪት ዝነበርዎ ተረፍ መረፍን ጠራኒፉ ምስ ኣብ ውግእ ተዳኺሙ ዝነበረ 52 መካናይዝ ክፍለ ጦር ኣዋሃይዱ ን17 ክፍለ ጦር ዳግም ወዲቡ ብምቓም ካብ ዕለት 2 ወርሒ 5991 ክሳብ ዕለት 4 ወርሒ 5991 ተደጋጋሚ ዓቕልኻ ዘጸንቅቕ ውግኣት ከካይድ ጀሚሩ ጸላኢ ዝበዝሐ ዘካይዶ ዝነበረ መጥቃዕቲ ብኽልተ ኣንፈት ብጸጋም ገማግም ባሕርን ብየማናይ ክንፊ ኣተኪሩ ዘካይዶ ነይሩ ስለዚ ኣብዚ ውግእ ብሓፈሻ 22 ታንክታት ሰሊምና 7 ኣምፊብያን ከዓ ተሰሊበን 223 ሓንቲ ሄሊኮፕተር ተወቂዓ ወዲቓ 2 ሚግ ከዓ ተሃሪመን ማለት እዩ ስለዚ ብድምር 3 ነፈርቲ ኢና ኣብ ውግእ ደንከል ኣውዲቕና ማለት እዩ ድሕሪ ስርሒት ፈንቀል ዝነበረ ኩነታት ፀረ ነፈርቲ ሚሳይል ካብ 25 ዘይሓልፉ ኣባላት ሓደ ፀረ ነፈርቲ ናይ ሚሳይል ወዲቡ ነይሩ እዚ ፀረ ነፈርቲ ኣሃዱ ኣብ ውሽጢ ዓመት ዘይመልእ 9 ነፈርቲ ኣውዲቑ 8 ሚግ ሓንቲ ሄሊኮፕተር ሓርበኛ ተስፋ ሚካኤል ገብረ ህይወት እዚ ወይን ኣብዘን ናይ ደንከል ስርሒት ኣላኣነ ዝበሃላ ዓድታት እየን ኣብኡ ሓንቲ ሚግ ሃሪምዋ ንሳዊን ተቃፂላ ኣብ ከባቢ በዓል ባዳ ኸይዳ ተቃፂላ መቸም ኣይፀነሐን ሳልሕ ሓንቲ ሄሊኮፕተር ሃሪም ኣብኡ ተቃፂላ ድሕሪኡ ተስፋ ሚካኤል ኣብ ዕዲ ሓንቲ ሚግ ኣቃፂሉ ሓቂተን ክወጥቃ ዝተረኣያ ተዘይኮይኑ ተሃሪመን ዝኸዳ ብዙሕ ንሕና ክሳ የብልናን ኣብዚ ሓፂር ግዜ የድል ዘለኹ እዚ ሕጂ ክትሪኦ ከለኻ ድሕሪ ካልኣይ ኩናት ዓለም ከምዚ ዓይነት ረቀቕቲ ነፈርቲ ናይ ፀላኢ ኣብ ውሽጢ ዓመት ዘይመልእ ከምዚ ኢለን ክወጥቃ እንደ ኣብ ዓለምና ኣብ ኤርትራ ጥራይ ተራእዩ ዝብል ሓሳብ እዩ ዘለኒ ብሓፈሻ ክሪኦ ከለኹ ግን እዞም ነዚ ቅያድ ዝሰርሑ ሰባት ከም ሓቂ ክትሪኦ ከለኻ ረቂቕ ትምህርቲ ወሲዶም ወይ ከዓ ኣብ ደገ ናይ ትምህርቲ ዕድል ኣብተን ዓበይቲ ኮሌጃት ናይ ዓለምና ኣብ ኸይዶም ዝተምሃሩ ሰባት ኣይኮኑን እኒ ሓቦን ቁራፅነት ትብዓት ስለ ዘሎ ጥራይ ኣብዚ ከምዚ ዓወት ክበፅሕ ክኢሉ እምበሪ ናይ ክሳይ ኣሎ ኮሌጅ ናህና ሳሓል እያ ካልእ ኣዘራርባ ኣብ ኣሜሪካ ከይዱ ዝተምሃረ ወይ ናይ ሩስያ ኮሌጅ ዝወሰደ ናይ ፈረንሳ ናይ ዓዲ እንግሊዝ ናይ ኣሜሪካ የለን ዋላ ከም መምሃራትና እውን ተመክሮኦም ኩሉ ናይ ሳሓል ዘፍረየቶ ጥራይ እታ ኮሌጅ ናህናስ ሳሓል ክብላ ክእላኒ ጸላኢ ብዕለት 24 ወርሒ 4 1991 ለይቲ ሰዓት 23:45 21 ክፍለ ጦር ንበርጌድ 44 ብጸጋም ንበርጌድ 46 ድማ ብየማን ኣሰሊፉ ሓያል መጥቃዕ ተፈኒሙ ሙሉእ ለይቲ ብርቱዕ ውግእ ሓዲሩ ክሳብ ረፋ 8 ባዶ ናይ ዕለት 25 ወርሒ 4 1991 ቀፂሉ እንተኾነ ፍረ ከይገበረ ተጸፊዑ ተመሊሱ ጸላኢ ማዕረ ናይዚ ብግንባር በይሉል ዘካይዶ ዝነበረ ፈተነ መጥቃዕቲ ካብ በይሉል ንምዕራብ ካብ ዋዴ ኣሳት 20-30 ኪሎ ሜትር ርሒቑ ዝርከብ ካብ ዱቡ ዝተባሃለ ቦታ ኣወሳ ዝተባሃለ ሓደ ሻለቃ ዕጡቕ ናይ ዓፈርን ሓደ ሻምበል ምድብ ሰራዊትን ኣሰኒዩ ብድሕሪት ናብ ጋርሳየቶ ዝተባሃለ ቦታ አንቀሳቂሱ ዕላማ ናይዚ ምንቅስቓስ ኣብ መስመር በይሉል ዋዴ ኣብ ናይ ድሕሪት መስመራት ወገን ሰሊኹ ብምእታው ተርጋኣት ንምፍጻምን ነተውክቲ ንምቕባርን ብኣጠቓላሊ ኣብ ልዕሊ ናይ ድሕሪት መስመራትን ትካላትን ሓደጋ ብምውዳቕ ራዕድን ሽብራን ንምፍጣር ብቕድሚትን ድሕሪትን ጸቕጢ ፈጢርካ ወገን ተሰናቢዱ ከንሰሓብ ከም ዝግደድ ንምግባር ዝዓለመ እዩ
ከም ስልቲ ሓደገኛ እኳ እንተነበረ እንተኾነ ወገን 4 ጋንታታት ካብቲ ግንባር ልኢኹ ካብ ዕለት 25 ክሳብ ዕለት 26 ወርሒ 4 1991 ኣብ ልዕሊ ዝሰለኸ ፀረ መጥቃዕቲ ወሲዱ ከም ዝባታተንን ግዳይ ፀሓይ ከም ዝኸውንን ገይርዎ ኣዋዲ ንሕና ሓለዋ ኢና ማለት እዩ ብድሕሪት ዝኾነ ነገር ከይጋጥም ካልእ ተልእኾታት እውን ነይሩና ማለት እዩ እቲ ውድብ ተሓስቦ ማለት እዩ ተዋሓደ ነቲ መስመር ናይ በዓል ቡርየ ማለት እዩ ሕጂ ኣብኡስ ገለ ፀቕጢ ክንገብር መደብ ነይሩ ማለት እዩ ለዚ ብዓብዩ እቲ መደብ ስለተሓበረ ማሕሙድ ሓቢርና እምበኣር ከምዚ መደብ ስለ ዘሎ ካብዛ ሓይልኹም ጥራሕ ሱሳ ምሩፃት ሰባት ካብቲ ሓይሊ ምክትቦ እዮም ነፃ ሓይ ትብሎ ኣብ ቁርኒት ጥራይ ሓዙ ዝኾነ መግለፂ ግን ኣይተድልያና ኣብ ወረቐትኩም ጥራይ ሕዙ ኢልና ብከምኣ ሒዝና ተልእኾና ንፅበ ነርና እቲ ተልእኾ ከይመፀ ግን ፀላእ ስለ ዝመፀና ኣብ ሰብለሊ ዝበሃል ቦታ ኣብኡኻ ተዋጊእና ማለት እዩ መሊስና ፀላኢ ኣብዚ ከምቲ ዓንተ ወይ ተባሃለ ግንባር ክሕዝ ዘይኮነ ከጥቀ ይሓሲቡ ብናይ ድሕሪት ኤምዳዳት ከንድድ ማካይን ከንድድ ገለ እቲ ኤንትታት ኩሉ መባርዒ እትይሉ ይመፅዩ ማእታም ከይዳናው ግን ጥራይ ክርቢት ምስጣት ተርፎ ማለት እዩ ኩሉ መባርዒታት እትይሉ ይመፅዩ ማለት ሒዝዎ ስለዚ ጎሎ ጋና ግን መጥቃዕቲ ስለ ትገበርናሉ ኣይተዓወተን ሒዝናዮ እቲ ነተክቱ ማለት እዩ ዕለት 16 ስልያ ሰዲድና ዳርጋ ናይ 2 መዓልቲ ቢሎም ምስ ከዱ እዘን ዕጡቃት ናይ ኣጎጉማ ማለት እዩ ናይ ኣውሳ ካብ ዱብቲ ዘምፀን ኣብያን ዝራኸቡ ተኩሸናሎም ይምለሱ እንደገና ብኩሊት ኣጽኒዐን ነታ ጎህ ገብራ መደብ ከዓ ጥርጣረውን ስለ ዝነበረና እቲ ናህና ሓይሊ ብሙሉእ ኢናው እዩ ኸይዱት እንዳ ሰለስተ ሕጂ መጀመርያ 2 ጋንታ ሰዲድና ዕለት 16 ድሕር ዕለት 20 ደሪብና ኣሎ ማለት እዩ ሕጂ መጀመርያ መዓልቲ ንፀላኢ ውግእ ተኻይዱ ሃዲመን ከይደን ድሕር 2 ጋንታ እንደገና ደሪብና ኣሎ 4 ጋንታታት ብሓንሳብ ኮይኑ ማለት እዩ ኣብዚ ናይ 4 ጋንታታት ክንድረብ ከለና ሕጂ እንታይ ዝገበር ዘሎ ፀላኢ ይፍትን እዩ ዘሎ ፈተነታት ምስ ገበረ ዋ በዚ ገለ ነገር እንተኽትሎ ክገብር ስለ ዝኾነ ያላ ህረሞ ተባሂሉ ምህራም መፅኡ ዕለት 25 መጥቃዕቲ ንገብር ናሃርሞ ማለት እዩ ይድርብ ካብ 250 ስጋብ 300 ኣቢል መጀመርያ ኣብቲ ካልኣይ መዓልቲ ዝመፅእ ማለት እምባርክስ ክቡራት ተዓዘብቲ ናይ ልማዓንቲ መድባትና ነዚኦም መስሉ ነይሮም ከም ዝሰማርኩም ሓደሽትን እዋናዊ ሓበሬታ ከም ዝረኸብኩም ተስፋ ይገብር ሓሳብ ኣስተያየትኩም እውን ኣብታ ኮሜንት ኣቐምጡልይ ቀፃሊ ብኹምቲኦም ዓይነት መደባት እስካብ ንራኸብ ኣነ ኣብ ዝኽፍለየኩም ሰሰናይ እናበልኩ ቻው